ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ኣምስዩ? ንሎሚ ሰንበት 12 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሻም ተወልደ እየ። ንምክትታልኩም ብኽብሪ እናዓደምኩ ብቐንድታቱ እፍልም። ሰራሕተኛታት ኩባንያ ዕደና ቢሻ ኣስታት 7.8 ሚልዮን ናቕፋ ወፍዮም። ኣብ ከተማ ባረንቱ ንጽጉማት ስድራ ቤታት ዓይነታዊ ሓገዝ ተበርኪቱ። ኣብ ዞባ ጋሽ ባርካ ኮቪድ-19 ንምክልኻል ዝወጸ መምርሒታት ብግቡእ ይትግበር የለን። ኣሜሪካ ብመጠን ሞትን መልከፍትን ኮሮና ቫይረስ ኣብ ቀዳማይ ደረጃ ተሰሪዓ። ዕጡቕ ጉጅለ ጣሊባን እሱራት መንግስቲ ኣፍጋኒስታን ክለቅቕ ከም ዝጅምር ገሊጹ። ናይጄርያ ፍርያት ነዳዲኣ ብ1.9 ሚልዮን በርሚል ንመዓልቲ ከተጉድሎ ምዃና ሓቢራ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝግበር ዘሎ ገንዘባውን ዓይነታውን ህዝባዊ ወፈያታት ይቕጽል ኣሎ። ብመሰረት ዝበጽሓና ሓበሬታ፣ ሰራሕተኛታት ኩባንያ ዕደና ቢሻ 7,785,820 ናቕፋ፣ ሰራሕተኛታት ሊሎ ትራንስፖርት 250,000 ናቕፋ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 200,000 ናቕፋን 20,000 ሓባ ጓንትን፣ እምነተ ክርስቶስ ቤተ ክርስቲያን ኤርትራ 500,000 ናቕፋ፣ ማሕበር ኣልማዕቲ ኣሕምልትን ፍረታትን ዞባ ደቡብ 100,000 ናቕፋ፣ ማሕበር ጡሕና ንኡስ ዞባ እምኒ ሓይሊ 26,000 ናቕፋ፣ ቤት ጽርበት ሓጺን ፍትዊ ዓንደ ሚካኤል 10,000 ናቕፋ፣ መዘናጋዒ ማእከል ዓዲ ሓወሻ ድማ 2,500 ናቕፋ ወፍዮም ኣለዉ። ብዘይካዚ ብርክት ዝበሉ ኣብ ውሽጥን ወጻእን ዝነብሩ ዜጋታት 115,500 ናቕፋ ኣበርኪቶም። ብተመሳሳሊ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኩዌት 2,270 ዲናር ንተመሳሳሊ ዕላማ ወፍየን። ኣብ ሪያድ ስዑዲ ዓረብ ዝነብሩ ሃገራውያን ብወገኖም በብውልቅን በብውዳቤታቶምን ዝጀመርዎ ወፈያታት ልዕሊ ርብዒ ሚልዮን ሪያል በጺሑ። እዚ ዛጊት ተወፍዩ ዘሎ ገንዘብ 150,600 ሪያል ብውዳቤታትን ብጥርኑፍ ብሰራሕተኛታትን፣ እቲ 113,400 ድማ ብውልቀ ዜጋታት ዝተወፈየ ምዃኑ ኤምባሲ ኤርትራ ንኤሪና ሓቢሩ። ብተመሳሳሊ ለበዳ ኮቪድ-19 ንምግታእ ዝካየድ ዘሎ ጻዕሪ ንምድጋፍ ኣብ ውሽጢ ሃገርን ወጻእን ዝግበር ዘሎ ገንዘባውን ንዋታውን ህዝባዊ ወፈያታት ይቕጽል ኣሎ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ካብ ሚኒስትሪ ጥዕና ብመሰረት ዝበጽሓና ሓበሬታ፣ ወንጌላዊት ሉተራዊት ቤተ ክርስቲያን ኤርትራ 300,000 ናቕፋ፣ ኩባንያ መጓዓዝያ ሓራት 1,200,000 ናቕፋ፣ ማሕበር መጓዓዝያ ሚኒባሳት ሸዊት ዞባ ማእከል 100,000 ናቕፋ ከወፍዩ እንከለዉ፣ ወናኒት ሲቲ ስኩል ባስ ወይዘሮ ጸሃይ ገብራት ድማ ኣብ ርእሲ እቲ ብጥረ ገንዘብ ዘበርከተቶ 50,000 ናቕፋ፣ ክልተ ነናይ 60 ሰብ ኣውቶቡሳትን ሓንቲ ፒክኣፕን መምስ መራሕተን፣ እቲ ሕማም ክሳብ ምሉእ ብምሉእ ካብ ሃገርና ዝጠፍእ ሚኒስትሪ ጥዕና ክጥቀመለን ኣረኪባ። ብተመሳሳሊ፣ ስታፍ ፋይናንስ ሚኒስትሪ ምክልኻል 1,050,000 ናቕፋ፣ ወለንታዊ ማሕበር ምትሕግጋዝ እዚ ምዕራብ ሰሜናዊ ዶባት 100,000 ናቕፋ፣ ወለንታዊ ማሕበር ምትሕግጋዝ ክፍለ ሰራዊት 29 125,000 ናቕፋ፣ ወለንታዊ ማሕበር ምትሕግጋዝ ቤት ትምህርቲ ክፍለ ሰራዊት 39 100,000 ናቕፋ፣ ኣፍረይቲ ትካላት ክፍለ ሰራዊት 17 ድማ 125,000 ናቕፋ ወፍዮም ኣለዉ። እዚ ከምዚ ኢሉ እንከሎ፣ ወናኒ ትካል SA ኢንተርፕራይዝ 50,000 ናቕፋ፣ ፍዮሪ መዕረፊ ኣጋይሽ 20,000 ናቕፋ፣ ትካል ሓጎስ ኣሚነ ህንጻን ሕርሻን ኮሌጅ 10,000 ናቕፋ፣ ትካል ንያላ ኤሌክትሪክስ 10,000 ናቕፋ፣ ትካል ሰናይ ሰርቪስ 10,000 ናቕፋ፣ ዕዳጋ እኽልን ጥረምረን ድማ 8,150 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብዘይካዚ ኣብ ኣስመራ፣ ተሰነይ፣ ጎልጅ፣ ዓሰብን ዓዲ ቀይሕን ዝነብሩ ውልቀ ዜጋታት ብድምር ኣስታት 290,000 ናቕፋ ኣበርኪቶም። ኣብ ዝተፈላለያ ሃገራት ዝነብሩ ዜጋታት ብዘካይድዎ ዘለዉ ተመሳሳሊ ንጥፈታት ድማ፣ ኣብ ሆላንድ ዝነብሩ 100,000 ዩሮ፣ ኤርትራውያን መምሃራንን ሰራሕተኛታትን ኣህጉራዊ ቤት ትምህርቲ ኤርትራ ኣብ ሪያድ 10,000 ሪያል ስዑዲ፣ ኣብ ጁባ ሪፓብሊክ ደቡብ ሱዳን ዝነብሩ ወነንቲ ትካላት፣ ኣካየድቲ ስራሕ፣ ሰራሕተኛታት ቤት ጽሕፈት ማሕበረኮምን ኣባላት ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ብድምር 64,700 ዶላር ኣሜሪካ፣ ኣብ ዝተፈላለያ ከተማታት ኣሜሪካን ኤውሮጳን ዝነብሩ ውልቀ ዜጋታት ድማ 5,950 ዶላር ከምኡውን 2,700 ዩሮ ወፍዮም ኣለዉ። ኣብ ከተማ ባረንቱ ኣብ ንግዲ ዝነጥፉ ዜጋታት ኣብታ ከተማ ዝነብሩ ጽጉማት ወገናት ምስ መምርሒ ግዝያዊ ምዕጻው ስራሕ ኣብ ዕለታዊ መነባብሮኦም ከይሽገሩ መታን ዓይነታዊ ሓገዝ ገይሮም። ብ10 ሚያዝያ ኣብ ዝተኻየደ ቀዳማይ እብረ ናይቲ ደገፍ ኣብ ከባቢ ዕዳጋ ኣሕምልትን ፍረታትን ዝነጥፉ ነጋዶ 17,200 ናቕፋ ብምውጻእ ዝዓደግዎ ንመግቢ ዘገልግል ሃለኽቲ ነገራት ን44 ወገናት ዓዲሎም። ብ11 ሚያዝያ ኣብ ዝተሰላሰለ ካልኣይ እብረ ድማ ኣብ ካልእ ንግዳዊ ንጥፈታት ዝተዋፈሩ 17,500 ናቕፋ ብምውጻእ እኽሊ ዓዲጎም ን96 ስድራ ቤታት ኣከፋፊሎም። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ኣብ ዝሃቦ ቃል፣ እቲ ብተበግሶቶም ውልቀ ሰባት ዝተወደበ ሰናይ ተግባር ነቶም ኣብ መዓልታዊ ስራሕ ተዋፊሮም ናብርኦም ዝመርሑ ዝነበሩ እሞ ምስ ኩነታት ሕማም ኮሮና ቫይረስ ካብ ንጥፈታቶም ደው ዝበሉ ንምሕጋዝ ዝዓለመ ምዃኑ ኣብሪሆም። ብኻልእ ወገን ኣብ ሃገረ ጀርመን ዝቕመጥ ኣቶ ፍስሓጽዮን ክፍሉ ኣብ ከተማ ባረንቱ ዝርከብ 20 ክፍልታት ዘለዎ ንሆቴል ዝተዳለወ ትካሉ ሕማም ኮሮና ክሳብ ዝጠፍእ ሚኒስትሪ ጥዕና ክጥቀመሉ ኣረኪቡ። ኣቶ ዘርኣይ ተኽለ ዝተባህለ ነባሪ ከተማ ባረንቱ እውን 10 ክፍልታት ዘለዎ ገዝኡ ንተመሳሳሊ ዕላማ ንሚኒስትሪ ጥዕና ኣረኪቡሎም። ኣብ ከተማታትን ሓውሲ ከተማታትን ዞባ ጋሽ ባርካ ጥሕሰት ዝወፀ መምርሒታት ብዘሰክፍ ደረጃ ይረአ ከም ዘሎ ትግባረ ናይቶም መምርሒታት ንምክትታል ናብ ዝተፈላለያ ንኡስ ዞባታት ዑደት ዝገበሩ ወኪላት ኤሪና ሓቢሮም። ኣካል መብራህቱ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ትግባረ ብመንግስቲ ዝወፁ መምርሒታት ምክልኻል ሕማም ኮሮና ቫይረስ ንምክትታል ካብ 6 ክሳብ 10 ሚያዝያ ኣብ ንኡስ ዞባታት ሃይኮታ፣ ተሰነይ፣ ፎርቶ ሳዋን ኣቑርደትን ዑደት ዘካየዱ ወኪላት ኤሪና ኣብተን ጻዕቂ ምንቅስቓስ ሰባት ዝረኣየለን ከተማታትን ሓውሲ ከተማታትን ብፍላይ ቅጥዕታት ምንቅስቓስን ዘይምፍንታትን ብዘሰክፍ ደረጃ ይጠሓስ ከም ዘሎ ኣረጋጊጹ። ብመሰረት እቲ ዝለኣኽዎ ጸብጻብ ብ6 ሚያዝያ ኣብ ኣለቡ ዕሙር ንጥፈታት ፍኑው ዕዳጋ ክስነድ እንከሎ፣ ነበርቲ ሓውሲ ከተማ ሃይኮታ ብጻዕቂ ክንቀሳቐሱን ማሕበራዊ ርክባት ከካይዱን ከም ዝወዓሉ፣ ብ7ን 8ን ሚያዝያ ኣብ ከተማ ተሰነይ ኣብ ከባቢ ሱግ ሻዕቢ ኣብ ዝካየድ ዝርጉሕ ሸቐጥን ዕዳጋታት ኣሕምልትን ፍረታትን ህዝቢ ንቕጥዕታት ዝወፁ መምርሒታት ብዝጥሕስ ምንቅስቓስን ተሓዋዊሱ ንጥፈታቱ ከሰላስልን ከም ዝተረኣየ ክፍለጥ ተኻኢሉ ኣሎ። ነቲ ተርእዮ ንምቁጽጻር ዝምልከቶም ኣካላት ጻዕርታት የካይዱ እኳ እንተለዉ፣ ዛጊት ከምቲ ዝድለ ውጽኢት ኣይተረኽቦን ዘሎ። ኣብ ንኡስ ዞባታት ጎልጅ፣ ሓውሲ ከተማ መሓጀር፣ ገርገፍን ሓውሲ ከተማ ጎልጅን እቲ ትግባረ ኣብ ዝሓሸ ኩነታት ከም ዝርከብ፣ ኣብ ንኡስ ዞባ ፎርቶ ሳዋ ኣብ ዝጥርነፋ ምምሕዳራት ከባቢ ኣዲባራ፣ ዋካይ፣ ሆሚብን ፎርቶን ግና ትግባረቶም መምርሒታት ሙሉእ ብሙሉእ ተረጋጊጹ ከም ዘሎ ተፈሊጡ። ብ10 ሚያዝያ ኣብ ዝበዝሐ ክፋል ከተማ ቁርደት ምንቅስቓስ ድሩት እኳ እንተነበረ፣ ኣብ ማእከል ዕዳጋ እኽልን ከባቢኡን ግን ነቲ መምርሒታት ዝጥሕስ ጽዑቕ ምንቅስቓስን ማሕበራዊ ምትሕውዋስን ከም ዝነበረ፣ ክዓጽዋ ዝግበአን ትካላት ንግዲ ድማ ኣብ ስራሕ ከም ዝወዓላ እቲ ዝበጽሓና ሓበሬታ ብተወሳኺ ኣረጋጊጹ። ኣብዚ ለበዳ ኮሮና ቫይረስ ንምግታእ ብደረጃ ሃገር ሓያል ጻዕሪ ዝካየደሉ ዘሎ እዋን፣ ኣብ ከተማ ጊንዳዕ ገለ ስሱዓት ነጋዶ ንዝወፀ መምርሒ ብምጥሓስ ዝገብሮ ዘለዉ ዘይምኽኑይ ወሰኽ ዋጋታት ሃለኽቲ ብሕጋዊ ስጉምቲ መግትኢ ክግበረሉ ይግባእ። እቲ ተርእዮ ክብሪ ዋጋ ጥራይ ዘይኮነ፣ ዘይምኽኑይ ምዕጻው ትካል እውን ዘጠቓልል ስለ ዝኾነ፣ ዝምልከቶ ኣካል ኣብቲ ብ21 መጋቢት ብሚኒስትሪ ንግድን ኢንዱስትሪን ዝወፀ መምርሒ ምርኩስ ብምግባር ግቡእ መቕጻዕቲ ክብይነሎም ግዜ ዝሓቶ እዩ። ሓላፊ ሕግን ስርዓትን ከተማ ጊንዳዕ ኣቶ መሓመድ ኣማን ስዒድ ንኤሪና ኣብ ዝሃቦ ሓበሬታ፣ ብመሰረት ካብ ነበርቲ ዝተረኽበ ሓበሬታን ብወገኖም ዝገበሮ ናይ ምቁጽጻር ንጥፈታትን ዛጊት 13 ትካላት ካብ መጠንቀቕታ ክሳብ ገንዘባዊ መቕጻዕትን ምእጋድ ፍቓድ ንግድን ዝበጽሕ ስጉምቲ ከም እተወስደለን ብምሕባር፣ ተገልገልቲ ምስ ቤት ጽሕፈቶም ጥቡቕ ምትሕብባር ከዕዝዙ ተላብዩ። ኣብ ከተማ ጊንዳዕ ትግባር ናይቶም መምርሒታት ካብ 6 ሚያዝያ ጽኑዕ እኳ እንተሎ፣ ኣብ ገለገለ ከባቢታት ግን ምክትታል ዘድልዮ ሸለልትነት ከም ዝረአ ወኪል ኤሪና ሓቢሩ። ኣህጉራዊ ዜና ሒዘ ድሕሪ እዛ ጽሕፍ ሓሳር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ኮሮና ቫይረስ ከም ዝኣተዋ ድሒራ ዝኣወጀት ኣሜሪካ ብመጠን ሞትን መልከፍትን ናይቲ ለበዳ ኣብ ቀዳማይ ደረጃ ተሰሪዓ። ኣብታ ሃገር ኣብ ዝሓለፈ 48 ሰዓታት ልዕሊ 4,000 ሞት ከም እተመዝገበ ዝጠቐሱ ጸብጻባት፣ ብጠቕላላ ወርሒ ኣብ ዘይመልእ ግዜ ህይወት ልዕሊ 21,000 ሰባት ጠፊኡ ከም ዘሎ የረድኡ። ብደረጃ ዓለም ተለኺፎም ካብ ዘለዉ ልዕሊ 1.8 ሚልዮን፣ እቶም ልዕሊ 530,000 ኣብ ኣሜሪካ ብምዃኖም፣ ቁጽሪ ምዉታት ብተዓጻጻፊ ከይዛይድ ስግኣት ኣሎ። ሰብ መዚ ኣሜሪካ ኣብ ሃገሮም ክሳብ 240,000 ሰባት ብሕማም ኮሮና ቫይረስ ክሞቱ ከም ዝኽእሉ ኣቐዲሞም ምእማቶም ኣይርሳዕን። እዚ ከምዚ ኢሉ እንከሎ፣ ኣብ ዝሓለፈ ክልተ መዓልታት ብጠቕላላ ልዕሊ 3,000 መጠን ሞት ኣብ ዝተመዝገበላ ብሪጣንያ፣ ብጠቕላላ ኣስታት 11,000 ሰባት ሞይቶም ኣለዉ። ኣብ ዝሓለፈ 48 ሰዓታት ኣስታት 500 ሞት ዝተመዝገበላ ስጳኛ ድማ፣ ሎሚ 12 ሚያዝያ እቲ ቁጽሪ ናብ ልዕሊ 620 ብምዕራጉ፣ ንጠቕላላ ቁጽሪ ምዉታት ናብ ልዕሊ 17,000 ክብ ኣቢልዎ ኣሎ። ብዘይካዚ፣ መዓልታዊ ብገምጋም 300 መጠን ሞት ኣብ ዝምዝገበላ ዘሎ ቤልጅዩም፣ ህይወት ልዕሊ 3,600 ሰባት ከም ዝጠፍአ ተገሊጹ። ብቫይረስ ኮሮና ልዕሊ ርብዒ ሚልዮን ሰባት ተለኺፎማ ዘለዉ ጀርመን፣ ልዕሊ 2,900 ሰባት ጥራይ ምሟቶም፣ ኣብታ ሃገር ዝካየድ ዘሎ ንጥፈታት ምክልኻል እቲ ሕማም ብተዛማዲ ዝነኣድ ምዃኑ እዩ ዝጥቀስ ዘሎ። ኣብ ዞባ ማእከላይ ምብራቕ ሕልፊ ካልኦት ሃገራት ተሃስያ ዘላ ኢራን፣ ብጠቕላላ ልዕሊ 71,000 ክልከፍዋ እንከለዉ፣ ኣስታት 4,500 ድማ ሞይቶም። ካብ ኣህጉር ኣፍሪቃ፣ ሃገራት ሰሜን ኣፍሪቃ ዝያዳ ከም እተሃስያ ዝሕብሩ ጸብጻባት ጥዕና፣ ኣብ ኣልጀርያ 257፣ ኣብ ግብጺ 146፣ ኣብ ሞሮኮ 113፣ ኣብ ቱኒዝያ ድማ 28 ሰባት ከም ዝሞቱ የረድኡ። ብመሰረት ጸብጻባት ጥዕና፣ ኣሜሪካ ብመጠን ሞትን መልከፍትን ንኹለን ሃገራት ቀዲማ ኣብ ቅድሚት ክትስራዕ እንከላ፣ ኢጣልያ፣ ስጳኛ፣ ፈረንሳ፣ ብሪጣንያን ቤልጅዩምን ድማ በቲ ሕማም ዝያዳ ቁጽሪ ምዉታት ዘመዝገባ ሃገራት ኤውሮጳ ኮይነን ተሰሪዐን ኣለዋ። ቁጽሪ ምዉታት ናይቲ ኣብ 210 ሃገራትን ግዝኣታትን ተላቢዑ ዘሎ ኮሮና ቫይረስ ልዕሊ 113,000ን ቁጽሪ ዝተለኽፉ ድማ ልዕሊ 1.8 ሚልዮን በጺሑ ኣሎ። ብጉዳይ ምልውዋጥ እሱራት ምስ መንግስቲ ኣፍጋኒስታን ከም ዘይዝቲ ክገልጽ ዝጸንሐ ዕጡቕ ጉጅለ ጣሊባን፣ እሱራት መንግስቲ ክለቅቕ ከም ዝጅምር ይገልጽ ኣሎ። መንግስቲ ኣፍጋኒስታን ኣብ ውሽጢ ሳልስቲ ብውሕዱ 300 ኣባላት ናይቲ ጉጅለ ድሕሪ ምልቃቑ እዩ፣ ጣሊባን ሎሚ 12 ሚያዝያ 20 እሱራት ከም ዝፈትሕ ሓቢሩ። እቲ ቁጽሪ ውሑድ እኳ እንተኾነ፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ዝካየድ ዘተ ባይታ ከጣጥሕ ከም ዝኽእል ግን ናይ ቀረባ ተዓዘብቲ ይገልጹ። ብመሰረት ኣቐዲሙ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ መንግስቲ ጣሊባን ኣብ ትሕቲኡ ንዘለዉ 5,000 ኣባላት ጣሊባን ነጻ ክለቅቕ፣ መንግስቲ ድማ 1,000 ኣባላት ጣሊባን ክፈትሕ እዩ። ከም ኣካል እቲ ስምምዕ፣ ኣሜሪካ ኣብ ኣፍጋኒስታን ኣዋፊራቶ ንዘላ ሰራዊት ብምሉኡ ክትስሕቦ እያ። እቲ ስምምዕ ልዕሊ 18 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ዝሓሸ ውጽኢት ክህልዎ ከም ዝኽእል እዩ ክግለጽ ጸኒሑ። ይኹን እምበር፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ተፈጢሩ ዘሎ ጋግ ብቐሊል ዝጸብብ ከም ዘይመስል ዝሕብሩ ተንተንቲ፣ እቲ ስምምዕ ኣብ እዋኑ ክትግበር ከም ዘይክእል ይእምቱ። ኣባል ውድብ ኣፍረይትን ለኣኽትን ነዳዲ ማለት ኦፔክ ዝኾነት ናይጄርያ፣ ፍርያት ነዳዲኣ ብ1.9 ሚልዮን በርሚል ንመዓልቲ ከተጉድሎ ምዃና ኣፍሊጣ። ናይጄርያ ነዚ ትሕብር ዘላ፣ እቲ ውድብ መጠን ፍርያት ነዳዲ ብ10 ሚልዮን በርሚል ንመዓልቲ ከጉድል ብ9 ሚያዝያ ድሕሪ ምውሳኑ እዩ። እቲ ውሳኔ ኣብ ዋጋታት ነዳዲ ምምሕያሽ ከምጽእ ምዃኑ ዝሓበረ ሚኒስትሪ ጸዓት ናይጄርያ፣ ኣብ ቀረባ እዋን ዋጋ ነዳዲ ክውስኽ ዘለዎ ተስፋ ገሊጹ ኣሎ። ብመሰረት መግለጺ ሚኒስትሪ ጸዓት ናይጄርያ፣ ሃገሩ መዓልታዊ ከተፍርዮ ዝጸንሐት ዘይተጻረየ ነዳዲ ናብ 1.4 ሚልዮን በርሚል ክወርድ እዩ። ዋጋ ነዳዲ ብሰንኪ ለበዳ ሕማም ኮሮና ቫይረስ ኣንቆልቂሉ ምጽንሑ፣ እዚ ድማ ንኣፍረይቲ ሃገራት ብኸቢድ ከም ዝጸልወን ጸብጻባት ይጠቕሱ። ምጉዳል ፍርያት ነዳዲ ሓደ ካብ ቀንዲ ሜላታት ምትዕርራይ ዋጋታት ምዃኑ ይግለጽ። ንሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ደጊመ ለበዳ ኮሮና ቫይረስ ንምግታእ ምፍንታትን ምሕጻብ ኢድን ከነዘውትር እዘኻኽር። ብሩኽ ምሸት።